ሰላም፣ ከመይ ተምስዩ? ኣብ ውሽጥን ወጻእን ብምዃን ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ሰዓት 9 ኣኺሉ ንሎሚ ዓርቢ 6 መጋቢት ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ ክትከታተሉና ብኽብሪ ዝዕድም ማክዳ ሓጎስ እየ። ፈለማ ቀንዲ ርእስታት ዜና። ኣብ ንኡስ ዞባ ገልዓሎ ዝተረኣየ ወራር ኣንበጣ ንምቁጽጻሩ ሓያል ስራሕ ይሰላሰል ኣሎ። ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ጋሽ ባርካ ኣብ ደገ ተኸቢራ። ፖሊስ ዞባ ማእከል ንወነንትን ሰራሕተኛታትን ትካላት ወሃብቲ ኣገልግሎት ሰሚናር ኣካይዱ። ፕረዚደንት ፑቲን ሃገሩ ኣብ ዞባ ኣርክቲክ ህዝቢ ንምስፋር ንዘውጸአቶ ፖሊሲ ብምኽታም ኣጽዲቕዎ። ኣብ ኣፍጋኒስታን ብዝተኻየደ መጥቃዕቲ ፎኪስ ብረት 27 ሰባት ተቐቲሎም። መራሕቲ ሩስያን ቱርክን ብጉዳይ ሶርያ ኣብ ስምምዕ በጺሖም። ዝርዝራት ዜና። ሚኒስትሪ ሕርሻ ዛጊት ኣብ ኣስታት 56,000 ሄክታር ዝተኸስተ ወራር ኣንበጣ ምድረ በዳ ኣብ ቁጽጽር ከም ዝወዓለ እዩ ዘነጽር። ይኹን እምበር፣ እቲ ካብ ጎረባብቲ ሃገራት ዝሰግር ዘሎ ወራር ኣንበጣ ደው ስለ ዘይበለ፣ እቲ መኸተ ቀጻሊ ምዃኑ እዩ ክገልጽ ጸኒሑ። ኣብዚ ቅንያት እዚ፣ ኣብ ንኡስ ዞባ ገልዓሎ ዝተረኣየ ወራር ንምቁጽጻሩ ዝተኻየደ ሓያል ስራሕ ድማ ኣካል ናቱ እዩ። ወኪል ኤርና ኣሕመድ እድሪስ ንዝለኣኾ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ገልዓሎ ዝተረኣየ ዕስለታት ኣንበጣ ምድረ በዳ ንምቁጽጻር፣ ሚኒስትሪ ሕርሻ ምስ ኣባላት ሓይልታት ምክልኻል፣ ህዝብን ምምሕዳራትን ተወሃሂዱ ሓያል ስራሕ የሰላስል ከም ዘሎ ወኪል ኤሪና ሓቢሩ። ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ዩሱፍ ሑሴን ኣብ ዝሃቦ መብርሂ፣ ኣብ ወርሒ ነሓሰ 2019 ካብ የመን ዝሰገረ ዕስለ ኣንበጣ ተራእዩ ምንባሩን ብዝተኻየደ ጻዕሪ ኣብ ትሕቲ ቁጽጽር ከም ዝወዓለን ብምዝካር፣ ነቲ ኣብዚ ቅንያት እዚ ዝተራእየ እውን ብተመሳሳሊ ኣገባብ ንምጥፍኡ ዘድሊ ዓቕሚ ሰብ፣ መሳርሒታትን መድሃኒትን ብምውዳድ ዕቱብ ምንቅስቓሳት ይካየድ ከም ዘሎ ገሊጹ። ብፍላይ ኣብ ምምሕዳራት ከባቢ ቦርዶሊን ደሎሕን ዝተራእየ ኩብኩብታ ንምጥፋእ፣ ሓረስቶት፣ ሰራሕተኛታት ትካላት መንግስትን ሰራዊትን ብውህደት ኣድማዒ ስራሕ ይዓሙ ከም ዘለዉ ዝሓበረ ኣቶ ዩሱፍ፣ ኤርትራ ኣብ ስግኣት ወራራት ኣንበጣ ዘለዎ ዞባ ስለ ትርከብ፣ እትገብሮ ብቑዕ ቅድመ ምድላዋት ዕንወት ከየውረደ ንምቁጽጻሩ ዓቢ ኣስተዋጽኦ ከም ዘለዎ ኣረዲኡ። ብተመሳሳሊ፣ ኣብ እምበረሚ ዝተራእየ መበገሲኡ ዘይተፈልጠ ዕስለታት ኣንበጣ ኣብ ዘራእቲ ጉድኣት ከየውረደ ኣብ ቁጽጽር ከም ዝወዓለ ኣብ ዞባ ሰሜናዊ ቀይሕ ባሕሪ ሓላፊ ጨንፈር ቡቕልን ኣወሃሃዲ ምክልኻል ኣንበጣን ኣቶ ተስፊት ገረዝጊሄር ንኤሪና ሓቢሮም። በብንኡስ ዞብኡ ተደኪነን ዝርከባ ንቑጣታት ምክልኻል ኣንበጣ ኣብቲ ናይ ምጥፋእ ወፈራታት ልዑል እጃም የበርክታ ከም ዘለዋ ብምጥቃስ ድማ፣ እቲ ተርእዮ ሓሓሊፉ ይቕጽል ስለ ዘሎ፣ ሓረስቶትን ጓሶትን እዋናዊ ሓበሬታ ኣብ ምሃብ ክነጥፉ ተላብዮም። ኣብ መወዳእታ ኣቶ ተስፊት፣ ሰራዊት ኤርትራ ኣብ ምቁጽጻር ወራር ኣንበጣ ንዘርእዮ ዘሎ ተወፋይነት ድሕሪ ምምጓስ፣ ኣብ ንኡስ ዞባታት ጊንዳዕ፣ ፎሮ፣ ሽዕብ፣ ባጽዕ፣ ቅሮራ፣ ገልዓሎን ኣፍዓበትን ዘሎ ጠሊ ንኣንበጣ ምቹእ ስለ ዝኾነ ዕቱብ ምክትታል ክካየድ ኣዘኻኺሮም። ብ21 ለካቲት ኣብ ንኡስ ዞባ ጊንዳዕ ከባቢ ደማስን ያንጉስን ዝኣተወን ልዕሊ 400 ሄክታር ዝሸፈነን ዕስለ ኣንበጣ ምድረ በዳ ብውሁድ ተሳትፎ ሞያውያን ሕርሻ፣ ሓረስቶትን ኣባላት ሓይልታት ምክልኻልን ኣብ ውሽጢ ሳልስቲ ኣብ ቁጽጽር ከም ዝወዓለ ይዝከር። ኣህጉራዊ መዓልቲ ደቂ ኣንስትዮ ንምልኣት ኣግእዞ ጠመተና ንቕድሚት ኣብ ትሕቲ ዝብል ቴማ ብደረጃ ዞባ ጋሽ ባርካ ሎሚ 6 መጋቢት ኣብ ንኡስ ዞባ ድገ ብኽብ ዝበለ ድምቀት ተኸቢራ። ሓላፊት ሃማደኤ ኣብቲ ዞባ ወይዘሮ ይሕደጋ ዮሃንስ ኣብ ዘስምዐቶ ቃል፣ ናይ ሎሚ ዓመት ኣህጉራዊ መዓልቲ ደቂ ኣንስትዮ መዋእል ተረርቲ ብድሆታት ተሰጊሩ ኣብ ትስፉው መድረኽ ኣብ ዝበጻሕናሉ እዋን ትኽበር ምህላዋ፣ ኣብቲ ዝበረኸ ደረጃ ሓርነት ንምብጻሕ መብጽዓ ዝሕደሰላ ምዃና ብምጥቃስ፣ ተሳትፎ ደቂ ኣንስትዮ ኣብ ማሕበረ ቁጠባውን ፖለቲካውን መዳያት ንምድራዕን ተረባሕቲ ናይቶም ተፈጢሮም ዘለዉ ዕድላት ንምግባረንን ዝያዳ ጻዕሪ ከም ዘድሊ ገሊጻ። ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛ ብወገኑ፣ ኣበርክቶን ዕቤትን ንዝዕንቅጹ ጎዳእቲ ልምድታት ብምውጋድ፣ ኩሉ መዳያዊ ተሳትፎ ደቂ ኣንስትዮ ምድንፋዕ ምምሕዳር ዞባ ምስ ቀዳምነታቱ ሰሪዑ ከም ዝሰርሓሉ ኣረጋጊጹ። ኣብቲ ኣጋጣሚ፣ ብምኽንያት ኣህጉራዊ መዓልቲ ደቂ ኣንስትዮ ኣብ ዝተወደቡ ስፖርታውን ትምህርታውን ውድድራት ንዝተዓወታ፣ ከምኡውን ነቲ ጽምብል ንምድማቕ ኣበርክቶ ንዝገበሩ ምምሕዳራት ሽልማትን ወረቐት ምስክርን ተዓዲሉ። ፖሊስ ዞባ ማእከል ሎሚ 6 መጋቢት ንወነንትን ሰራሕተኛታትን ትካላት ወሃብቲ ኣገልግሎት ኣብ ምክልኻል ገበናትን ሓደጋታትን ዘተኮረ ሰሚናር ኣካይዱ። ኣብቲ ኣብ ኣዳራሽ ዞባ ማእከል ዝተኻየደ ሰሚናር፣ ኣዛዚ ፖሊስ ዞባ ማእከል ኮሎኔል በየነ ኢሳቕ፣ ትካላት ወሃብቲ ኣገልግሎት ጎኒ ጎኒ እቲ ዘሰላስልኦ ንጥፈታት ኣብ ምክልኻል ገበናትን ሓደጋታትን እውን እጃመን ከበርክታ ኣተሓሳሲቦም። ኣብ ሃገርና ዘይፍሉጥ ዝነበረ ሓደገኛታት ኣወለፍቲ ነገራት ክቀላቐሉ ጀሚሮም ከም ዘለዉ ዝጠቐሰ ኮሎኔል በየነ፣ ኣብ ህዝቢ ብሓፈሻ፣ መንእሰያት ድማ ብፍላይ ዘውርድዎ ሃስያ ከቢድ ስለ ዝኾነ፣ ትካላት ወሃቢ ኣገልግሎት ንምግትኦም ኣብ ዝካየድ ቃልሲ ምትሕብባረን ምስ ፖሊስ ከሐይላ ጸዊዑ። እተን ትካላት ኣብ ልዕሊ ትሕቲ ዕድመ ዘለወን ኣጠማምታ ሓላፍነታዊ ክኸውን ዘዘኻኸረ ኮሎኔል በየነ፣ ገበንን ሓደጋን ካብ ዝዕድሚኡ ተግባራት ክጥንቀቑ፣ ከምኡውን ናይ ድምጺ ብከላታት ብምውጋድ ጸጥታ ከባቢአን ከውሕሳ ተላብዩ። ኣዛዚ ፖሊስ ዞባ ማእከል ኮሎኔል በየነ ኢሳቕ ኣብ መወዳእታ፣ ኣብ ጸብጻብ ገበናትን ሓደጋታትን ናይ 2019 ምርኩስ ብምግባር ሳዕቤናቶምን ድሕሪ ምብራህ፣ ህዝቢ ኣብ ምክልኻል ገበናትን ትራፊካዊ ሓደጋታትን ንቑሕ ኣበርክቶኡ ከዕቢ ኣዘኻኺሩ። ምዕሩይ ዕድላት ብትምህርቲ ስለ ዝረጋገጽ፣ ተሳታፍነትን ተወዳዳርነትን ደቂ ኣንስትዮ ክዓዝዝ፣ ኩሉ ኣካል ሕብረተሰብ ከተባብዐንን ክድግፈንን ተምሃሮ ኮሌጅ ሕርሻ ሓመልማሎ ጸዊዐን። ንሳተን ነዚ ጻውዒት እዚ ዘቕረባ ብ4 መጋቢት ብጨንፈር ሃማደአ ዞባ ዓንሰባ ኣብ ዝተኻየደለን ሰሚናር እዩ። ሓላፊት ሃማደአ ጨንፈር ዞባ ዓንሰባ ወይዘሮ ኣምና ሓሰን ኣብ ዝሃበቶ መብርሂ፣ ተሳትፎ ደቂ ኣንስትዮ ኣብ ፖለቲካውን ዕጥቃውን ገድሊ ህዝቢ ኤርትራን ዝኸፈለኦ መስዋእትን ዝምልከት ሰፊሕ መብርሂ ድሕሪ ምሃብ፣ ኣብ ምውሓስ ልኡላውነት ሃገር፣ ምዕቃብን ምውርራስን ሃገራውነትን ኤርትራዊ መንነትን፣ ከምኡውን ንቕሓት ሓደስቲ ወለዶታት ኣብ ምብራኽ መሪሕ ተራ ይጻወታ ከም ዘለዋ ገሊጻ። ተሳተፍቲ ብወገነን፣ 8 መጋቢት ኣዘኻኻሪት ጥራሕ ዘይኮነት፣ ጠማሪትን ኣማእዛኒትን ብምዃና፣ መትከላት ተቐኒተን ተሳትፎአን ኣብ ሃገራዊ ዕማማት ከሐይላ ድልዋት ምዃነን ኣረጋጊጸን። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ዞባ ዓንሰባ ካብ 3 መጋቢት ኣትሒዙ ብዝተፈላለየ መሰናድኦታት ክካየድ ድሕሪ ምቕናይ፣ ትማሊ 5 መጋቢት ድማ ብደረጃ ዞባ ኣብ ከተማ ሓጋዝ ተዘኪራ ውዒላ። ኣብ ዞባ ሰሜናዊ ቀይሕ ባሕሪ ብደረጃ ንኡስ ዞባታት ዝካየድ ስፖርታዊ፣ ባህላውን ትምህርታውን ንጥፈታት ዘጠቓለለ ቅነ ተምሃሮ፣ ዝንባለታት ተምሃሮ ኣብ ምልላይን ብቕዓቶም ኣብ ምኹስኳስን ዝምስገን ውጽኢት ይርከቦ ከም ዘሎ ተገሊጹ። እቲ ንኹለን ኣብያተ ትምህርቲ ዘሳትፍ ቅነ፣ ባይታ ምውርራስን ባህልን ታሪኽን ብምዃኑ፣ ኣብ ምልውዋጥ ሓድሕዳዊ ተመክሮ እውን ብቐሊል ዘይጥመት ኣገዳስነት ከም ዘለዎ ዝጠቐሰ ኣብ ጨንፈር ሚኒስትሪ ትምህርቲ ናይቲ ዞባ ሓላፊ ባህልን ስፖርትን መምህር መሓመድ ዓብደላ፣ ኣካላት መንግስትን ሃገራውያን ማሕበራትን ብውህደት ከም ዝሰርሓሉ ሓቢሩ። መምህር መሓመድ ኣብ መዕጸዊ ስነ ስርዓት ናይቲ ኣብ ወርሒ ለካቲት ኣብ ንኡስ ዞባ ባጽዕ ዝተኻየደ ቅነ ተምሃሮ ኣብ ዘስምዖ መደረ፣ እቲ መደብ ኩሉ መዳያዊ ብቕዓት ተምሃሮ ፈቲሹ ንዘለዎም ብሉጽነትን ተወዳዳርነትን ዘረጋግጽ ኣካል ትምህርታዊ ንጥፈታት ከም ዝኾነ ብምግላጽ፣ ንመጻኢ ብዝበለጸ ውዳበን ትሕዝቶን ንምድርዑ ከም ዝስራሕ ኣብሪሁ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ብወገኑ፣ ዝቐረበ ትሕዝቶ ንዘሎ ዕቑር ተውህቦን ልዑል ናይ ተወዳዳርነት መንፈስን ዘንጸባርቕ ምንባሩ ብምጥቃስ፣ ብሉጽ ክብርታት ሕብረተሰቡ ዝዕቅብን ንጸገማት ሰጊሩ ብሩህ መጻኢ ዘቋምትን ተቐባሊ ሕድሪ መንእሰይ ንምህናጽ ውሁድ ተራ ወለድን ኩሉ ኣካል ሕብረተሰብን ከም ዘድሊ ገሊጹ። ተሳተፍቲ ኣብ ዝሃብዎ ርእይቶ፣ እቲ መደብ ኣብ ምብራኽ ርእሰ ተኣማንነትን ተምሃሮን ምስራጽ ናይ ተወዳዳርነት መንፈስ ሓጋዚ ምዃኑ ብምሕባር፣ ኣብያተ ትምህርቲ ኣቐዲመን ዘድሊ ምድላዋት ክገብራ ኣዘኻኺሮም። ኣብ መወዳእታ፣ ብደረጃ ንኡስ ዞባ ባጽዕ ክካየድ ኣብ ዝቐነየ ቅነ ተምሃሮ ንዝተዓወቱ ሽልማትን መተባብዕን ተዓዲሉ። ኣብ ሰሜን ኣሜሪካ ዝነብሩ ኣባላት ሃገራዊ ማሕበራት ዓይነ ስውራንን ጽሙማንን ንኣደ ማሕበራቶም 150,000 ናቕፋ ሓገዝ ኣበርኪቶም። እቲ ገንዘባዊ ሓገዝ 75,000 ናቕፋ ንሃገራዊ ማሕበር ዓይነ ስውራን፣ 75,000 ናቕፋ ድማ ንሃገራዊ ማሕበር ጽሙማን ዝተበርከተ ምዃኑ ሚኒስትሪ ዕዮን ማሕበራዊ ድሕነትን ሓቢሩ። ኣብ ሚኒስትሪ ዕዮን ማሕበራዊ ድሕነትን ተኣላዪ ስንኩል ተጋዳላይ ተኽላይ ኣስገዶም ባይራይ ወዲ ኣርባዕተ ብሃንደበታዊ ሕማም ኣብ መበል 60 ዓመት ዕድሚኡ ተሰዊኡ። ኣብ 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ተኽላይ ኣስገዶም ክሳብ መላእ ሓርነት ኤርትራ ንህዝቡን ሃገሩን ብልዑል ብቕዓትን ተወፋይነትን ዘገልገለ ሓርበኛ እዩ። ገዲም ተጋዳላይ ተኽላይ ኣስገዶም በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ሰንበት 8 መጋቢት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ዕዮን ማሕበራዊ ድሕነትን ብመስዋእቲ ገዲም ተጋዳላይ ተኽላይ ኣስገዶም ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ ፈተውቱን መቓልስቱን ጽንዓት ይሃብኩም ይብል። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ኣብ ዜናታት ወጻኢ፣ ሩስያ። ሩስያ ኣብ ዞባ ኣርክቲክ ህዝቢ ንምስፋር ኣቐዲማ ንዘውጽአቶ ፖሊሲ ፕረዚደንት ቭላድሚር ፑቲን ብምኽታሙ ኣጽዲቕዎ። ብመሰረት እቲ ወጺኡ ዘሎ ናይ 15 ዓመታት ውጥን፣ ኣብቲ ብባህርያዊ ሃብቲ ብሓፈሻ፣ ብነዳድን ባህርያዊ ጋዝን ድማ ብፍላይ ርቡሕ ምዃኑ ዝግለጽ ዞባ፣ ንመንበርን ትካላትን ዝውዕል ገዚፍ ትሕተ ቅርጺ ክዋደድ እዩ። ነቲ መደብ ንምትብባዕ ድማ ንዜጋታት ናይ መንበሪ ኣባይቲ፣ ናይ ወፍሪ ትካላትን ገንዘብን መብጽዓ ተኣትዩ ከም ዘሎ ሰብ መዚ ሩስያ ኣፍሊጦም ኣለዉ። እዚ ክሳብ 2035 ክትግበር ትጽቢት ዝግበረሉ ዘሎ መደብ፣ ብቐንዱ ኣብቲ ዞባ ንዘሎ ባህርያዊ ጸጋታት ንምምዝማዝ ዝዓለመ ምዃኑ ናይ ቀረባ ተዓዘብቲ ይጠቕሱ። ሩስያ ከም ኣካል ናይቲ መደብ ኣብቲ ከባቢ ክተካይዶ ንዝጸንሐት ወተሃደራውን ጸጥታውን ምንቅስቓስ ከተሐይሎ ምዃና ሓቢራ ኣላ። እታ ሃገር ነዚ ውጥን ንምቅልጣፍ ትሸባሸብ ዘላ፣ ኣመሪካ ዝርከበን ሃገራት ምዕራብ ኣብቲ ከቢድ ዳህሳስ ንምክያድ ይጓየያ ኣብ ዘለዋሉ እዋን እዩ። ኣመሪካ ኣብ ዞባ ኣርክቲክ ነጻ ናይ ዳህሳሳ ንጥፈታት ከተካይድ መሰላ ምዃኑ ብምጥቃስ፣ ኣብቲ ከባቢ እተካይዶ ምንቅስቓስ ኣዛይዳቶ ከም ዘላ ጸብጻባት የረድኡ። ዞባ ኣርክቲክ ምስ ምከት ኩምራታት በረድ ጸጋታቱ ንምምዝማዝ ምቹእ ኮይኑ ከም ዘሎ እዩ ክግለጽ ጸኒሑ። ኣብ ትሕቲ ኩምራታት በረድ ኣርክቲክን ኣንታርክቲክን ብርኩት ዕቑር ነዳድን ባህርያዊ ጋዝን ከም ዘሎ ክኢላታት ይገልጹ። እቲ ኣብቲ ዝሑል ዞባ ዘሎ ጸጋታት ምስ ግዜ ጠንቂ ዝሑል ኲናት ከይከውን ስግኣት ኣሎ። ሎሚ 6 መጋቢት ኣብ ከተማ ካቡል ኣፍጋኒስታን ብዝተኻየደ መጥቃዕቲ ፎኪስ ብረት 27 ሰባት ተቐቲሎም። በቲ መጥቃዕቲ ህሱያት ዝርከብዎም ካልኦት 55 ቆሲሎም ብምህላዎም ቁጽሪ ምዉታት ክውስኽ ተኽእሎ ከም ዘሎ ተኣሚቱ። ኣብ ዝሓለፈ ዓመት ኣብ ዝተኻየደ ፕረዚደንታዊ ምርጫ ኣፍጋኒስታን ዝተወዳደራን ብፕረዚደንት ኣሽራፍ ጋኒ ዝተሳዕረን ዓብደላ ዓብደላ ካብቲ መጥቃዕቲ ብንስክላ ከም ዝደሓነ እዩ ዝቃላሕ ዘሎ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል ከም ዘየለ፣ እንተኾነ ግና ኣብ ልዕሊ ዕላማታት መንግስቲ ኣፍጋኒስታን ዘካይዶ መጥቃዕትታት ከሐይሎ ምዃኑ ከጠንቅቕ ዝጸንሐ ጣሊባን ክኸውን ከም ዝኽእል ብኣግኡ ተኣሚቱ ኣሎ። ይኹን እምበር እቲ ዕጡቕ ጉጅለ ነቲ መጥቃዕቲ ከም ዘይወዓሎ ይሕብር ኣሎ። ፕረዚደንት ኣሽራፍ ጋኒ ነቲ መጥቃዕቲ ገበን ኣንጻር ሰብኣውነት ክብል ኮኒንዎ ኣሎ። ጣሊባን መንግስቲ ኣፍጋኒስታን ቀይድዎም ንዘሎ ኣባላቱ ምስ ዘይለቆም መጥቃዕትታት ከም ዘየቋርጽ ክገልጽ ምጽንሑ ዝዝከር እዩ። እቲ ዕጡቕ ጉጅለ ኣብ ዝሓለፈ ቀረባ መዓልታት ምስ ኣመሪካ ድሕሪ ዝኸተሞ ስምምዕ ሰላም ኣብ 13 ወተሃደራዊ መዓስከራት ኣፍጋኒስታን መጥቃዕትታት ከም ዘካየደ ኣይርሳዕን። እዚ ተደጋጋሚ መጥቃዕትታት ክዓርፍ ተስፋ ተገይሩሉ ንዝጸንሐ ቅልውላው ኣፍጋኒስታን መሊሱ ከኽርሮ ከም ዝኽእል ይእመት። ሩስያን ቱርክን ኣብ ዞባ ኢድሊብ ናይ ሶርያ ዝካየድ ዘሎ ውግእ ንምህዳእ ተኹሲ ናይ ምቁራጽ ስምምዕ ክግበር ተሰማሚዐን። እቲ ናብ ሎሚ 6 መጋቢት ኣብ ዘውግሕ ለይቲ ተግባራዊ ዝኾነ ስምምዕ፣ ፕረዚደንት ቭላድሚር ፑቲን ጣይብ ኤርዶጋንን ኣብ ከተማ ሞስኮ ኣብ ዘካየድዎ ርክብ እዩ ተበጺሑ። ክልቲኦም ፕረዚደንትታት ን6 ሰዓታት ድሕሪ ዘካየድዎ ጽዑቕ ዝርርብ ኣብዚ ስምምዕ እዚ ክበጽሑ ከም ዝኸኣሉ ተፈሊጡ። ፕረዚደንት ቭላድሚር ፑቲን ድሕሪ እቲ ርክብ ኣብ ዝሃቦ ጋዜጣዊ መግለጺ፣ እቲ ተበጺሑ ዘሎ ስምምዕ ነቲ ኣብ ሰሜናዊ ምብራቕ ሶርያ ብሓፈሻ፣ ኣብ ዞባ ኢድሊብ ድማ ብፍላይ ተፈጢሩ ዘሎ ግጭት መኸተምታ ክገብረሉ ዘለዎ ተስፋ ገሊጹ። መራሕቲ ሩስያን ቱርክን ሰራዊት መንግስቲ ሶርያ ኣብ ዞባ ኢድሊብ ድሕሪ ዝጀመሮ ወተሃደራዊ ስርሒት ናይ ገጽ ንገጽ ርክብ ከካይዱ እዚ ናይ ፈለማ ምዃኑ እዮም ጸብጻባት ዝጠቕሱ። ሩስያን ቱርክን ኣብ ዞባ ኢድሊብ ካብ ውግእ ነጻ ዝኾነ ዞባ ንምምስራት ኣቐዲመን ኣብ ስምምዕ እኳ እንተበጽሓ፣ ዛጊት ተግባራዊ ከም ዘይኮነ እዩ ዝሕበር። ሰራዊት ሶርያ ኣብ ዞባ ኢድሊብ ብዘካየዶ ደብዳብ ብውሕዱ 50 ወተሃደራት ዝኸሰረት ቱርኪ፣ ምስ ሩስያ በጺሓቶ ዘላ ተኹሲ ናይ ምቁራጽ ስምምዕ ዝያዳ ከም ዘገድሳ እዮም ወተሃደራውያን ተንተንቲ ዝእምቱ። ኣብ ሶርያ ተፈጢሩ ዘሎ ወተሃደራዊ ቅልውላው ንጸጥታ ዞባ ማእከላይ ምብራቕ ብፍላይ ጥራይ ዘይኮነ፣ ንኤውሮጳ እውን ብኣሉታ ክጸልዎ ጀሚሩ ከም ዘሎ ይግለጽ። ብሰንኪ እቲ ውግእ ብኣሽሓት ዝቑጸሩ ሶርያውያን ስደተኛታት ናብ ሃገራት ኤውሮጳ ይሰግሩ ምህላዎም ይፍለጥ። በዚ ድማ ኣብ መንጎ ሩስያን ቱርክን ተበጺሑ ዘሎ ተኹሲ ናይ ምቁራጽ ስምምዕ ሕልፊ ካልእ እዋን ኣገዳስነቱ ልዑል ምዃኑ ተንተንቲ ፖለቲካ ይገልጹ። ምምሕዳር ፕረዚደንት ዶናልድ ትራምፕ ሃገሩ ኣብ ልዕሊ ዚምባብዌ ኣጽኒዓቶ ዝጸንሐት እገዳ ንሓደ ዓመት ክናዋሕ ወሲኑ። እቲ ምምሕዳር ነዚ ዝወሰነ ፖሊሲታት ወጻኢ ዚምባብዌ ምስ ናይ ኣሜሪካ ከም ዘይተቓደወ ብምሕባር እዩ። እቲ ስጉምቲ ኣብ ልዕሊ እታ ደቡብ ኣፍሪቃዊት ሃገር ጸኒዑ ዘሎ እገዳ ክለዓል ካብ ሓያሎ ሃገራት ኣፍሪቃ ክቐርብ ድሕሪ ዝጸንሐ ጻውዒት እዩ ዝውሰድ ዘሎ። ምምሕዳር ፕረዚደንት ትራምፕ ዚምባብዌ ትኽተሎ ዘላ ፖሊሲ እንተዘይቀይራቶ እቲ እገዳ መሊሱ ክናዋሕ ከም ዝኽእል ኣጠንቂቑ ኣሎ። በዚ ድማ ብሰንኪ እቲ እገዳ ኣብታ ሃገር ተኸሲቱ ዘሎ ማሕበረ ቁጠባዊ ጸገም መሊሱ ከይገድድ ምስ ኩነታት ዚምባብዌ ቅርበት ዘለዎም ተንተንቲ ስግኣቶም ይገልጹ። ብሰንኪ ለብዒ ቫይረስ ኮሮና ብደረጃ ዓለም ልዕሊ 300 ሚልዮን ተምሃሮ ካብ መኣዲ ትምህርቲ ተሰናኺሎም ከም ዘለዉ ትካል ትምህርቲ ስነ ፍልጠትን ባህልን ውድብ ሕቡራት ሃገራት ብ5 መጋቢት ኣብ ዘውፅኦ መግለጺ ኣፍሊጡ። እቲ ውድብ ኣብ መግለጺኡ እቲ ኮቪድ-19 ዝብል ስያመ ተዋሂብዎ ዘሎ ቀዛፊ ሕማም ካብ ቻይና ወጻኢ ናብ ሓያሎ ሃገራት ድሕሪ ምስፍሕፍሑ ሃገራት ነቲ ለበዳ ንምቁጽጻር ኣብያተ ትምህርቲ ዝርከቡ ትካላት ህዝባዊ ኣገልግሎት ከም ዝዓጸዋ፣ ተምሃሮ ድማ ቀንዲ ግዳያት ናይቲ ስጉምቲ ከም ዝኾኑ ሓቢሩ። እቲ ሕማም ብልዑል ናህሪ የስፋሕፍሕ ብምህላዉ ካብ መኣዲ ትምህርቲ ናይ ዝሰናኸሉ ቁጽሪ ተምሃሮ ክውስኽ ተኽእሎታት ከም ዘሎ እቲ ኣህጉራዊ ትካል ኣሚቱ ኣሎ። ብመሰረት ጸብጻባት ውድብ ሕቡራት ሃገራት መጠን መልከፍቲ ለበዳ ኮቪድ-19 ኣብ ልዕሊ 80 ሃገራት ናብ 95,000፣ መጠን ሞት ድማ 3,400 በጺሑ ኣሎ። ዜና በዚ ዛዘም። ምስ ተረፉ መደባትና ብሩኽ ምሸት።